ተቃላሳይ ክመውት ይኽእል እዩ ቃልሲ ግና ቀጻሊ እዩ እዚ ናይቲ ዓለም ኣፍሪካዊ ቾ ጎቬራ ክትበል ዝሰየመቶ ድሙቕ ኮኸብ ኣፍሪካዊ ቶማስ ሳንካራ ዘይማሰን መትከል እዩ ጠረጴዛ ስልጣን ሒዞም ንህዝቦም ካብ ዝበድሉ ሃብቲ ሃገሩ ካብ ረድኤት ባዕዳውያንን ልመናን ሓራ ዝገበረ ናይ ሓቂ ህዝባዊ ኣገልጋሊ ነይሩ ሎሚ ኣብ ቻናልና እዚ ተባዕ መራሒ ከመይ ገይሩ ንምድሪ ቡርኪና ፋሶ ከመይ ዝቐየራ ኣብ መወዳእታ ድማ ብሰንኪ እቲ ኣዝዩ ዝኣምኖ ሓውን ናይ ቃልሲ ብጻይን ዝተፈጸመሉ ዘስካሕክሕ ክሕደትን ቅትለትን ዘዘንቱ ዘገርም ታሪክ ሒዝናልኩም ቀሪብና ኣለና ክሳብ መወዳእታ ዛንታና ብምክትታል ምሳና ክትኮኑ ብኽብሪ ንዕድም ተቃላሳይ ክመውት ይኽእል እዩ ቃልሲ ግን ቀጻሊ እዩ ብዝብል ኣባህልኡ ዝፍለጥ ኣፍሪካዊ ቾ ጎቬራ ቶማስ ሳንካራ ኣብዛ ሕዚ ቡርኪና ፋሶ ትበሃል ኣብቲ እዋን ኣፐር ቮልታ እናተባህለት እትጽዋዕ ምዕራብ ኣፍሪካዊት ሃገር 13 ሕዳር 1941 ዓመተ ምህረት ተወሊዱ ሳንካራ ኣብታ ርግኣትን ሰላምን ዝረሓቓ ድሕሪ ምልቃእ ካብ ባዕዳዊ መግዛእቲ ፈረንሳይ እውን 4 ግዜ ዕልዋ መንግስቲ ዝተፈጸመላ ምዕራብ ኣፍሪካዊት ሃገር ብምፍጣሩ ኣብ ዕሸል ዕድሚኡ ናብ ወታደር ክምልመል ግዜ ወሰደሉን ኣብ 19 ዓመቱ ኣባለ ሰራዊት ሓይሊ ምክልኻል እታ ሃገር ኮይኑ ድሕሪ ሓደ ዓመት ድማ ኣብ 1961 ዓመተ ምህረት ንተወሳኺ ስልጠና ናብ ማዳጋስካርን ሞሮኮን ብምኻድ ተወሳኺ ወታደራዊ ተሞክሮ ቀሰመ ገና ኣብ መበል 28 ዓመቱ ኣብ ናይ ወታደራዊ መሰልጠና ኣትዩ ብመኮንነት ተመሪቑ ዓብዪ ውፅኢት ስለ ዘመዝገበ ድማ ብድጋም ናብ ማዳጋስካርን ሞሮኮን ንዓብዪ ስልጠና ተላኢኹ ኣብ እውን ብዓብዪ ማዕረገ ተመሪቑ ሃገሩ ምስ ማሊ ኣብ ዝነበራ ደቡባዊ ግጭት ዘርኣዮ ብቑዕ ኣመራርሓ ድማ ዝና ኣትሪፉሉ እዩ ኣብ ምዕባለታት ዝነበሩ ኣፍልጦ ምልኪ ክእለት ቋንቋ ፍራንስን ኣጠቓቕምኡን ድማ ዝምባለ ፖለቲካውን ሕውስ ባህሪኡን ዝተፈለጠ እውን ነይሩ ቶማስ ሳንካራ ማዳጋስካርን ሞሮኮን ኣብ ዝጸንሓሉ እዋን ካብ ዓለምቱ ብዛዕባ ገድልታት ቾ ጎቬራ ይሰምዕ ብምንባሩ ብተግባራቱ ቅዱስ ቀንኢ ከም ዝሓደሮ ይንገር ኣብ ማዳጋስካር ዝነበረው ጻንሒ ዛዚሙ ናብ ሃገሩ ድሕሪ ምምላሱ ኣብ 1974 ዓመተ ምህረት ምስ ጎረቤት ሃገር ማሊ ብምኽንያት ዶብ ኣብ ዝተወልዐ ኹናት ብሉጽ ብቕዓት ኣርእዩ በዚ ድማ ናብ ወታደራዊ መሪሕነት ክድይብን ማዕረግ ኮማንደርነት ክውንንን ክኢሉ ኣብ 1973 ዓመተ ምህረት ካብ ወታደራዊ መሪሕነት ወፂኡ ኣብ ሲቪላዊ ስራሕቲ መንግስቲ ብምጽምባር ሚኒስትር መጓዓዝያ ኮይኑ ድማ ኣገልጊሉ ነዚ ስዒቡ ድማ ነተወርሒ መስከረም ዝተገበረ ፈላማይ ኣኼባ ሚኒስትራት ንዝተመደበትሉ መርቼዲስ ዝዓይነታ መኪና ገዲፉ ብሳይክል ናብ ቢሮኡ ተጓዒዙ እዚ ድማ ንብዙሓት ዘገረመ ተግባሩ ነይሩ ኣብቲ እዋን ኮሎኔል ዘርቦ መንግስቲ ፈንቂሉ ስልጣነ ተቆጻጺሩ እናሃለወ በቲ ስርዓት ቅርታ ዝነበሮ ሳንካራ ምዚ ዓይነት ካቢኔ ምስራሕ ነውሪ ብምባል ኣብ ውሽጢ 6 ወርሒ ብፍቓዱ ስልጣን ለቂቑ ናብ ወታደራዊ ክፍሊ ድማ ተመሊሱ መንግስቲ ዘርቦ ብኻሊእ ሻለቃ ኦድራቦ መፈንቅለ መንግስቲ ተገይርሉ ምስ ተተክአ ድማ ሳንካራ ኣብ ውትድርና ዝነበሮ ተፈታውነትን ክእለትን ስለ ዝፈልጥ ኦድራቦ ቀዳማይ ሚኒስተር ገይሩ ሾሞም ቶማስ ሳንካራ ብድሕሪዚ ብስርዓትን ኣካይዳን ምስቲ ዝነበረ መንግስቲ ክሰማማዕ ኣይከኣለን ብግልጽ እውን ተቃውሞኡ ከንጸባረቐ ጀሚሩ እዩ ከም ውጽኢቱ ድማ ናብ ቤት ማእሰርቲ ኣተወ ብዙሕ ከይጸንሕ እውን ብለስ ኮምፓወሬ ዝመርሖ ወታደራዊ ምንቅስቓስ ነቲ ዝነበረ መንግስቲ ብዕልዋ ወገዱ ቶማስ ሳንካራ ድማ ካብ ቤት ማእሰርቲ ንምውፃእ ዕድል ረኺቡ እዩ ብዙሕ ከይጸንሐ ሕዚ እውን ናብ ፖለቲካዊ መሪሕነት ደየበ እሙ ከዓ ምድሪ ክቡር ሰብ ተባሂላ ተሰየመት ቶማስ ስልጣን ካብ ዝሕዝ ጀሚሩ ንድሕንነትና እንተንስእ ረድኤትን ልመናን ካብ እምሮና ንጥፋዮ ኣብ መዓልቲ 2 ግዜ ዝብላዕን 20 ሊትሮ ማይ ንመስተን ጽሬትን ይሃልወና ዝብል ጭርሖታት ኣብ በሪ ቤተ መንግስቲ ሰቐለም እዚ ልኡኽ ንምፍጻም እውን ተዓጠቕም ሻምበል ሳንካራ ስልጣን ዝሓዘ ኣብ 33 ዕድሜ እዩ ኣብ 4 ዓመት እዋን መሪሕነቱ ድማ ሃገሩ ሙሉእ ብምሉእ ካብ ረድኤትን ሓገዝን ወጻኢ ነፃ ብምግባር ርእሳ ክትክእል ኣብቂዕ ጉድለትካ ምእማንን እዩ ሓደ ህዝባዊ ሓደራ ዝተሰከመ በዓል ስልጣን እሙን ኮይኑ እንተዘይተረኺቡ ርእሱ ምብራድ እቲ ዝኸፍአ መቕጻዕቲ ኢሉ ይኣምን ቶማስ ሳንካራ ተወሳኺ መቕጻዕቲ ኣድላይ እንድሕር ኮይኑ ካብ መዝነቱ ወሪዱ ክሳብ ገጠር ተላኢኹ
ብዘይ ክፍሊት ከገልግል ዘገድድ ሕጊ ኣተኣታትዩ ነይሩ። እዚ ብምግባሩ ድማ ሃገሩ ብተደጋጋሚ ናብ ደም ከይተኣቱ ንምሕጋዝ ዝዓለመ እዩ ነይሩ። ፍልጠቱ ንጥቕሚ ህዝቡን ሃገሩን የውዕሎ ምንባሩ ድማ ይእመነሉ። ሳንካራ ከም መብዛሕትኦም መራሕቲ ኣፍሪካ ስልጣን መቕተልን መዝረፍን ኢሉ ዝሓስብ ኣይነበረን። ከምቶም ካብ ተግባር ውትድርና ወፃኢ ምንም ዘይፈልጡ ግን ድማ ኩሉ ኢና ንፈልጥ ዝብሉ ውልቀ መለኽቲ ኣይኮነን። ቀደም ኢሉ ብወታደራዊ እዝን ሚኒስተርነትን ተመዲቡ ዘገልገለን ብዛዕባ ፖለቲካን ቢሮክራሲ ስራሕን ልምዲ ዘጥረየን ነይሩ። ቶማስ ሳንካራ ጠበንጃ ዝሓዘ ኩሉ donc un militaire sans formation politique idéologique est un criminel en puissance ሃገር ክመርሕ ይኽእል እዩ ካብ ዝብለት ተሓሳስባ ዝነቐለ ዘይኮነስ ወታደር ርዕዮተ ዓለምን ዕላማን እንድሕር ዘይብሉ በዚ እንተዘይተሃኒፁን ተመሪሑን ቀታልን ገበነኛን እዩ ዝኸውን ዝብል ራእያ ስለ ዝነበሩ ኣብ ሓይሊ መልጢ ፈጺሙ ኣይኣምንን ነይሩ። ብውድድርን ልዝብን ዝኣምን ንዝበልጽዎ ብማእሰርቲ ወይ ብቕትለት ምውጋድ ከም ኣማራጺ ዘይኽተል ብግፍዒ ደም ንጹሃን ክፈስስ ዘይፈቅድ ናይቲ ግዜ ድሙቕ ኣፍሪካዊ መራሒ ምንባሩ ድማ ይዝከር። ተመራመርቲ ታሪኽ ሓደ ብሓደ ዘርዚሮም ዝጠቕስዎ ሰናይ ተግባር ኣሎ። ካብ 1950ታት ጀሚሩ ኣፍሪካ ካብ ባዕዳውያን መግዛእቲ ነፃ ካብ ዝወፀትሉ ግዜ ጀሚሩ ሃገር ክሕልው ዝተዋህቦም ብረት ስልጣን ዝህቦም መበደለ ውዒሎም እዮም። ኣብ ሓንቲ ሃገር ካብ 3 ክሳብ 4 ግዜን ልዕሊኡን መፈንቅለ መንግስቲ ይካየድ ነይሩ። ደም ንጹሃን ንኸንቱ ይፈስስ፣ ሃፍቲ ሰብን ሃገርን እውን ይጠፍእ። ቶማስ ሳንካራ ግን ኣብዚ ዓይነት ግፍዓውነት ስሞም ምስ ዝጽራሕ መራሕቲ ዝጽዋዕ ኣይኮነን ይብሉ። ሓደ ካብ ውልቀ ምልካውያን መራሕቲ ኣፍሪካ ምዃን ይትረፍስ ሕንጢት እውን ትኹን ዘመሳስል ተግባር የብሉን። ብዛዕባኡ ዝጸሓፉ ታሪኹ ዝሰነዱ ጸሓፍቲ ጋዜጠኛታት ተነሓናሕቱ ከይተረፈ ሃንደበት ከም ዑፍ መስቀል ቀልቀሊሉ ዝጠፍአ ኣብነት መርኣያ ተስፋ ዲሞክራስን ልማዓትን መሪሕነት ኣፍሪካ ብምባል መስኪሮም እዮም። ከም መራሒ ላይበርያ ሳሙኤል ዳ ንናጽነት ሃገሮም ዝተቃለሱን ዝተምሃሩን ነበረ ሰበ ስልጣን ኣብ ስተዴም ብዕንጨይቲ ኣሲሩ ኣይረሸነን። ከም መራሒ ኡጋንዳ ኢዲ ኣሚን ዳዳ እውን ሰበ ስልጣን ቀቲሉ ርእሶም ኣብ ቀላይ ከንሳፍፍ ኣይገበረን። ከም መራሒ ዛይር ናይ ሎሚ ዲሞክራቲክ ሪፐብሊክ ኮንጎ ኣሳቤኮ ተቃለስትን መራሕትን ናጽነት ሃገሮም ስግኦም ተቆራሪጹ ክቕተሉ ኣይኣዘዘን። ከም ወታደራዊ መራሒ ኢትዮጵያ መንግስቱ ኃይለማርያም ኣብ ኣደባባይ ዓለም መጎስ ዝረኸቡን ምሁራትን ብጥይት ጨፍጭፉ ኣብ ሓደ ጉድጓድ ክቕበሩ ይገበረን። ቅድሚኡ ይኹን ኣብ ዘመኑ ካብ ዝነበሩ ኢሉ እውን ብድሕሪኡ ኮረሻ ስልጣን ካብ ዝተወጥሑ ኣፍሪካውያን መራሕቲ ዝተፈለየ ከም ዝነበረ ዝዝንተወሉ ቶማስ ሳንካራ ከምዚ ዝበሉ መራሕቲ ብመለክዒኡ ቀተልቲ ነፍሲ እዮም። ብመቕታልን ደም ምፍሳስን ዝተለኸፈ ኣይኮነን። ካብ 210 ልዕሊኡን ዓመታት ኣብ ሃገሮም መራሕቲ ኮይኖም ዝተሸሙ መራሕቲ ኣፍሪካ ንሃገሮም እዚ ዝበሃል ሰናይ ተግባር ከይፈጸሙ ካብ ስልጣኖም ተኣልዮም እዮም። ንሱ ግን ኣብ ዓመታት ክሳብ ሕዚ ስሙ ኣብ ልዕሊ መቃብር ንህዝቢ ብዝገበሮ ቅዱስ ተግባርን ብዝኸፈሎ መስዋዕትን እናተመስከረሉ ይነብረሉ። ፍርዲ ታሪኽ ምስ ናይ ቃልሲ ብጻዩን ምክትሉ ዝነበረን ብለስ ኮምፓወሬ እናዘተየን ከሉ ሃንደበት ድምፂ ጠያይቲ ተሰምዐ። ብኡ ንብኡ ድማ 13 ዓጀብቱ ተቐተሉ። በቲ ኩነታት ኣዝዩ ድማ ተገረመ። ሓዊሉ ብዝኣምኖ ብጻዩ ዕልዋ ይካየደሉ ከም ዘሎ ድማ ተረድዩ። ዝጀመሮ ከይፈጸመ ድማ በቲ ትኽትንፋስ ዓርኩ ዝኾነን ብድሕሪኡ እውን ነቲ ሃገር ን27 ዓመታት ዝኣከለ ዝመርሐን ዕሉል ውልቀ መላኺ ብለስ ኮምፓወሬ ተቐተለም። ሳንካራ ቅድሚ ትንፋሱ ምሕላፉ ከም ዝስዕበ ተዛሪ እጃም መተዓቢቱ ናይ ሽዑ ምክትል ድሓር ድማ ፕሬዚደንት ቡርኪና ፋሶ ዝኾነ ብለስ ኮምፓወሬ ግን ሙሉእ ብምሉእ ከም ዝነበረ እዩ ዝንገር። ቶማስ ሳንካራ ኣልዩ ናብ ኮረቻ ስልጣን ደይቡ ውልቀ ምልካዊ ስርዓቱ ዘርጊሑ ዝመርሕ ዝነበረ ፕለስ ካምፓወሬ ከም ናይ ኢዱ ዕልዋ ተገይሩሉ ካብ ስልጣን ተኣልዩ። እታ ህዝባ ብሕሱም ድኽነት ዝግረፈላ ሃገር ማዕድናታን መሬታን ክትጥቀመሉ ኣይከኣለትን። እምበኣርከስ ክቡራትን ክቡራንን ተዓዘብትና ንሎሚልና ዘዳለናዮ ሌላ ምስቲ ምእንቲ ዕቤትን ልማዓትን ሃገሩ ልዑል ጻዕሪ ብምስላጥ ህይወቱ ብክሕደት ዝሓለፈት ኣርኣያ መራሒ ቶማስ ሳንካራ ዝመስል ነይሩ። ቶማስ ሳንካራ ኣስከሬኑ ብኽብሪ ዋላ ይዕረፍ እምበር መቃብሩ ግን ኣብ ልቢ ዜጋታት ሃገሩን ብቓልሱ ዝተማረኹ መላእ ህዝብታት ዓለምን ንዘለዓለም ህያው ኮይኑ ክነብር እዩ።
ካብዚ ናይ ሎሚ ምድላውና ዓብዪ ቁም ነገርን ስንቅን ረኺብኩም ከም እትኾኑ ድማ እምነትና እዩ እዚ ታሪክ እንተደኣ ፈቲኹምዎ ላይክ ክትጥውቁን ኣብ ካይዳን መትከልን ቶማስ ሳንካራ ሓሳብኩም ኣብ ታሕቲ ኮሜንት ጻሓፉልና ንቻናልና ሓደሽ እንተደኣ ኮይንኩም ድማ ከምዚኦም ዝበሉ መሰእትን እዋናውያን ዛንታታትን ቀጻሊ ንኽበጽሕኩም ሰብስክራይብ ብምግባር ናይ ደወል ምልክት ንኽትጥውቁ እናዓደምና ኣብ ቀጻሊ ክሳበ ብኻሊእ መሳጥ ዛንታ እንራኸብ ሰላምን ጥዕናን ንዓኹም ሰላም ደሓን ኮኑ